ክንደይ ትመጽእ? ፊልተር ኦኬ። ኣሎ። መፂኡ ይረአ ኣሎ። ሰላም ዓለይኩም። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ኩልኹም ኣብ መላእ ዓለም ዘለኹም ብሰላም ክትህልዉ ንረቢ እንዳለመንኩ፣ እምበኣር ከምቲ ቆጸራ ዝገበርናዮ ሎማዓንቲ ማለት እዩ፣ ብዛዕባ ረሱል ሰለላሁ ዐለይሂ ወሰለም መበል ሳልሳይ ክፋል ወይ መበል ራብዓይ ክፋል ዓፍወን ክንቅጽል ኢና ማለት እዩ። ቅድሚኡ ከተሓሳስበኩም ዝደሊ እንታይ እዩ? እንሻኣላህ ተዓላ እቲ ትከታተልዎ ዘለኹም ድሩስ ኣብ ፌስቡክ ይኹን ወላ ኣብ ዩቱብ ሸር ክትገብርዎ፣ ወኣቲኹም ከዓኒ ኮመንት ከይትሰንፉ፣ ወኩሉ እቲ ዝግበር ናይዚ ሶሻል ሜድያ እንሻኣላህ ተዓላ ኣይጥፍኣኩምን ማለት እዩ። ክትተሓባበሩኒ ተስፋ ይገብር። ቀጺለ ጠብዓን ኩልኻትኩም ብተፈላለየ መልእኽቲ ትልእኹለይ ዘለኹም ማለት እዩ፣ ኣሕዋትን ኣሓትን፣ ደዊልኩም ይኹን ብጽሑፍ ይኹን ሞራል ትህቡኒ ዘለኹም፣ ባረከላሁ ፊኩም ወጀዛኩሙላሁ ኸይር ክብለኩም ይደሊ። ምኽንያቱ እዚ ሓቦ ምሃብ ንዓኻትኩም፣ ንዓይ ማለት እዩ፣ ካባኻትኩም ኣጅሪ እዩ ቀዳማይ ነገር። ካልኣይ ከዓ ንዓይ ከዓ ንኽነፍዕን ንዝበለፀ ንኽኸይድ ኣብ ሓቦ ትእትውኒ ኣለኹም ማለት እዩ። ወኢላ ኩሉ ግዜ ንሕና ከም ሙስሊም ጠብዓን ከም ትፈልጥዎ ካብ ረቢ እዩ ኣጅሪ ዝፅበ ማለት እዩ። ላኪን እቲ ወድዒ ፅቡቕ ክኸይድ ከም ዘሎ ወይ ድማ እቲ ድሩስ ዝከታተሎ ሰብ ንኽትፈልጥ፣ ኣብነት ሕጂ ንሕና ኣብዚ ምዕቡል ዓለም ኩሉ ግዜ ዝኾነ ሰብ ሙሓደራ ክትከይድ ከለኻ ማለት እዩ፣ ኣብቲ ሙሓደራ ክትከይድ ከለኻ ኩሉ ግዜ ድሕሪ ምስ ወደአ ማለት እዩ፣ ጽሑፍ የቕርቡልካ። ከመይ ረኺብካዮ እቲ ሙሓደራ? ጽቡቕ ዶ ንኢ? እንታይ ጉድለት ኣለዎ? እንታይ ምምሕያሽ የድልዮ? እንታይ እቲ ዝበለጸ ነይሩ? እንታይ እቲ ጎዲሉ? ዝብል ዝተፈላለየ ነጥብታት የቕርቡ። ንምንታይ? መታን ንኽመሓየሽ ማለት እዩ። ኣነ ኸዓ ካብኡ ተበጊሰ ተዘይኮይነ፣ ካልእ፣ እቲ ቀንዲ ኣላህ ስብሓን ወተዓላ መቕቡል ክገብረልና እቲ ዝኾነ ስራሕና እሱ እዩ እቲ ቀንዲ ማለት እዩ። ላኪን ከበኒ ኣደም ኩሉ ግዜ እቲ ናይ ሓው ደገፍ የድልዮ እዩ። ፈቢታሊ ብዛት ኣብዚ ዳዕዋ ከዓ ቀሊል መንገዲ ስለ ዘይኮነ፣ እንድሕር ርኢናዮ ብሓያት ረሱል ሰለላሁ ዐለይሂ ወሰለም ኩሉ ግዜ ንዝክሮ ማለት እዩ። መጀመርታ ዳዕዋ ምስ መፀ ማለት እዩ። መጀመርታ ዝደገፈቶ ኸዲጃ ረዲየላሁ ዐንሃ ማለት እዩ። ምኽንያቱ መጀመርታ ነቢ ኮይኑ ምስ መልእኽቲ ምስ መጾ ካብ ጅብሪል ዓለይሂ ሰላም ማለት እዩ፣ ንገዝኡ ከይዱ ናቱ ሓድሽ ነገር ብጣዕሚ ዝገርም ነገር ኣጋጢምዎ ማለት እዩ። ኣብ ቃሪ ሒራእ ኮይኑ ሰንቢዱ ማለት እዩ። ናብ መን እዩ ከይዱ? ናብ ኸዲጃ ረዲየላሁ ዐንሃ ሰበይቱ ማለት እዩ። ንሳ ኸዓ ኢላቶ፣ ኣብሽር ኢላቶ። ያኒ እዚ ነገር እዚ ኣኪድ ንኸይር እዩ ንዓኻ፣ ኣኪድ ንስኻ ከዓኒ ኸይረኛ ሰብ ስለ ዝኾንካ ራሕም ኣይተቆርፅን፣ ብዙሕ ነገር ስለ ትገብር፣ ማለት እዚ ሓላፍነት መፂኡካ ዘሎ ወላ እኳ ሽዑ እንታይ ምዃኑ ተዘይፈለጡ ግን ብጎኒ ኮይና ደጊፋቶ፣ ኣጆኻ ኢላቶ ማለት እዩ። ስለዚ ወዲ ሰብ ኣጆኻ ማለት ዓብዪ ነገር እዩ። ምክንያቱ ንዓና ሓቂቀተን ክንሪኦ ከለና ንዝኾነ ሰብ ከም ልምዲ ከማን ክኾነና፣ ረሱል ሰለላሁ ዐለይሂ ወሰለም ኩሉ ግዜ እቲ ሓያት ናሃቱ ክንሪኦ ከለና ብኩሎም ሰሓባ ይኹኑ፣ ኣብ ገዝኡ ብኣንስቲ ይኹን፣ ኣቡበከር ስዲቅ ንባዕሉ ዓብዪ ደገፍ እዩ ነይሩ ንረሱል ሰለላሁ ዐለይሂ ወሰለም። ምክንያቱ ዳዕዋ ማለት ዓብዪ ከቢድ ስራሕ እዩ፣ ቀሊል ነገር ኣይኮነን። ሓቂ መንገዲ ስለ ዝኾነ፣ ኣንብያታት ዝኸድሉ መንገዲ ስለ ዝኾነ ሰራሕተን ቀሊል ኣይኮነን። ብዙሕ ነገር እዩ ዝዋጀሃካ። መዳም ሓደ ሰብ ኣብ ዳዕዋ ይኸይድ ኮይኑ ብዙሕ ነገር እዩ ዘጋጥሞ ማለት እዩ። ፈሊዛሊክ ክንሪኦ ከለና ሓያት ረሱል ዐለይሂ ሰለም፣ ንኣቡበከር ስዲቅ ንባዕሉ ኣስዲቅ ተባሃለ። ምን ኩትር ማ ንረሱል ዐለይሂ ሰለም ጋና ከይተዛረበ ምስኡ፣ ጋና ከይረኸቦ እንከሎ፣ ጋና ከይሰምዖ ከሎ ዝኾነ ነገር ዝሓተቶ ሰብ ሰሚዕኻ ዶ ከምዚ ኢሉ እኮ ዓርክኻ፣ ንረሱል ዐለይሂ ሰለም ዓርኩ እዩ ነይሩ። ጠብዓን ከምዚ ዓርክኻ ኢሉ ክበሃል እንከሎ፣ ኣወቃልሃ ይብል ማለት እዩ። ኢሉ ከምኡ ኢሉ ሙሐመድ ሰለላሁ ዐለይሂ ወሰለም እንድሕር ኢሉ ኮይኑ እምበኣር ሓቂ እዩ ይብል ማለት እዩ። ጋና ከይተዛረቦ፣ ጋና ከይረኸቦ ማለት እዩ። ስለዚ እንታይ እዩ ዘርእየና? እቲ ድጋፍ ካብ ኣቡበከር ዝነበሩ ረሱል ዐለይሂ ሰለም፣ ያኒ ፍጹም ዘይድገም ኣብ ታሪክ ዓይነት እዩ። ብገንዘቡ፣ ብህይወቱ፣ ብኩሉ ነገር ወፊዩ ነዚ እስልምና፣ ረዲየላሁ ዐንሁ። ስለዚ እንታይ እዩ? ኩሉ ግዜ ንኸይሪ ነገር ክንርኢ ከለና ንሕና ከማኒ ምናልባት ኣብ ባህልና ድዩ፣ ኣብ ልምድና ድዩ፣ ኣብ ኣተሓሳስባና ድዩ ብዙሕ ዘይክህሉ ይኽእል እዩ። ግን ጽቡቕ ርኢና፣ ዝኾነ ሰብ ጽቡቕ ዝገብር ርኢና፣ ጽቡቕ ኮመንት ክንገብር፣ ክንሽጀዕ፣ ያኒ ልክዕ ከምዚ ቆልዓ እንዳኮትኮትካ ክትዕብዮ ከለኻ ንኣብነት ከምኡ እዩ። እቲ ተሽጅዕ ኣብ ብዙሕ ነገር ክትህቦ ከለኻ እንዳበርትዐ፣ እንዳበርትዐ ይኸይድ ማለት እዩ። ወዲ ሰብ ከዓ ወላ ይዕበ ደኣ እምበረይ ኩሉ ግዜ እቲ መዋሰፋት ናይ ወዲ ሰብ ምዃኑ ኣይተረፍን እዩ። ላኪን ከም ሙእሚን ግን ኩሉ ግዜ፣ ሕጂ ንኣብነት እንታይ ይብሉ ነይሮም፣ ኣንብያታት ኩላቶም፣ ነቶም ሰባት ዳዕዋ ክገብርሉ ከለዉ እንታይ ይብልዎም ነይሮም? "ላ ኑሪዱ ሚንኩም ጀዛኣን ወላ ሸኩራ።" ካባኻትኩም ላ ምስጋና ይንደሊ፣ ወላ ካሕሳ ይንደሊ፣ ወላ ሓንቲ ይንደሊ ይብሉ ነይሮም። እሱ እዩ ከዓ መብዳእ ናይ ሓደ ሙስሊም፣ ናይ ሓደ ዝኾነ ኸይር ዝገብር ሰብ፣ ዳዕዋ ዝገብር ሰብ ይኹን ኩሉ ግዜ ናሃቱ መብዳእ ከምኡ ይኸውን ዘለዎ። ላኪን ምን ባብ ንኽትፈልጥ ንኽተመሓየሽ ኢልካ ግን ኣይክልክልን እዩ ማለት እዩ። ለኣኑ ኣብ እስልምና፣ ሓደ ሰብ ነብሱ ኣላዒሉ ክርኢ ወይ ከዓ ኣነ ንፉዕ እየ ክብል ወይ ጎበዝ እየ ክብል ወይ ከምዚ እየ ክብል፣ ብዙሕ ኣይደፋፍእን እዩ። ለኣኑ ምን ኣዕማል ሸይጣን እዩ። እዞም ኩሎም ዑለማ፣ እዞም ኩሎም ክንሪኦም ከለና ኩሉ ግዜ ጋና ካብ ማንም ሳሊሒን እንዳኾኑ እንዳሃለዉ፣ ላኪን ነታ ነብሶም ከም ሳሊሒን ገይሮም ኣየቕምጥዋን እዮም። ነታ ነብሶም ከም ንፉዓት ገይሮም ኣየቕምጥዋን እዮም። እንታይ ደኣ ኩሉ ግዜ ተዋዱዕ ኣለዎም። ስብሓንላህ፣ ተዋዱዕ ዑለማ፣ ተዋዱዕ ሳሊሒን፣ ስብሓንላህ፣ ብጣዕሚ እዩ ዘቕንአካ። ያኒ ንፈልጥ ኢና ኣይብሉን እዮም ኣሳሰን። ያኒ ወመን ተዋضع ሊላህ ረፈዐሁ፣ ንረቢ ንተዋዱዕ ዝገበረ ሰብ ከዓኒ ኩሉ ግዜ እዩ ላዕሊ ዘብፅሖ። ስብሓንላህ፣ ብዘይሓሰቦ መንገዲ። ፈሊዛሊክ፣ እቲ ኣምፅኦሞ ዘለዉ ሕጂ እቲ ኣብቲ ናይ ሶሻል ሜድያ ሕጊ ማለት እዩ፣ ኮሜንት ግበሩ፣ ሸር ግበሩ ገለ ዝብሉ፣ ንዓና ሰራሕተን፣ ምስቲ ናህና ናይ ኢማንያት ናይ ዲን ክንከዶ እንድሕር ኮይንና ብዙሕ ዝገጣጠም ኣይኮነን። ወላኪን እቲ ደሩራ ስለ ዝኾነ ነቲ ሒዝካዮ ዘለኻ ኣብቲ ትገብሮ ዘለኻ ፕሮጀክት ወይ ድማ ኣብቲ ስራሕ ናይ ዩቱብ ማለት እዩ እንድሕር ክምዕብል ኮይኑ ናይ ግድን ከምኡ እንተዘይሪኦም፣ ነቲ ትሰርሖ ዘለኻ ከዓኒ ኣየሳኽዕዎን ማለት እዩ። ንምንታይ? እንታይ እዩ ቀንዲ? እቲ ሰብ ይደልዮ ድዩ? እቲ ሰብ ይሪኦ ድዩ? ይሰምዖ ድዩ? ይከታተሎ ድዩ? ኢሎም እንድሕር ሪኦም ማለት እዩ ነቲ ከምዚ ዩቱበር ኮይኑ ዝሰርሕ ዘሎ ማለት እዩ ዝተፈላለየ ሓገዛት የቕርብሉ። እዚ ከዓኒ ንምንታይ እዩ? ነቲ ንዳዕዋ ትገብሮ ዘለኻ ተመሊሱ ብዙሕ ነገር ክተመሓይሸሉ፣ ንዑ ዘድልዮ ነገራት ክትገብረሉ ትኽእል ማለት እዩ። ስለዚ እዚ ከም መእተዊ ገይርዮ ማለት እዩ። እንታይ ደኣ ኩሉ ግዜ ወላ እኳ ሸር ግበሩ ወላ ገለ ተዘይበልኩኹም ኣነ ንባዕለይ ርስዖ እየ። ኣኸዋት ኣለዋ ኩሉ ግዜ ኣዘክሪ እንዳበላ፣ ጀዛሁና ላህ ኸይር የዘኻኽራኒ። ላኪን ኣነ ርስዖ እየ ሓቂቀተን። ሕጂ ንስኻትኩም ባዕልኩም ከዓኒ ናብ ዩቱብ ሕጂ ድሕሪ ፌስቡክ ናብ ዩቱብ ስለ ዘውርዶ ኣብኡ ኣቲኹም ከማነይ በርዱ ከምኡ ግበሩ ኢኹም። ባረከላሁ ፊኩም፣ ጀዛኩሙላህ ኸይር። ስለዚ ናብቲ ደርስና ክንምለስ ማለት ኢና። ንሱ ከዓ ብዛዕባ ረሱሉላህ ሰለላሁ ዐለይሂ ወሰለም፣ ወኻሰተን ከምዚ ሎሚ ጁምዓ ማለት እዩ። ሕጂ እኳ መስዩ ናብ ቀዳም ይኸይድ ኣሎ ማለት እዩ። ላኪን ኣብቲ ኩሉ ግዜ ንሕና ክነዘኻኽሮ ዝግብኣና ማለት እዩ፣ ብሕልፊ ካብ ሓሙስ ምሸት ጀሚሩ ስጋብ ጅምዓት ሙሉእ መዓልቲ ማለት እዩ ክኸውን ዘለዎ። ኩሉ ግዜ እቲ ሰላት ዐለ ነቢ ሰለላሁ ዐለይሂ ወሰለም ክነብዝሕ ኣለና። ሱረት ኣልካህፍ ክነንብብ ኣለና፣ ክንቀርእ ኣለና ማለት እዩ። ወኩሉ ግዜ ኣድዕያ ኣብ ዮም ልጅምዓ ከም ዝትፈልጥዎ ማለት እዩ። ሕጂ ጠብዓን ኩሉ ሰብ ዝረኸብካዮ ጅምዓ ሙባረካ እዩ ዝብለካ። ጅምዓ ሙባረካ ካብ ኩላትና ንፈልጦ ኢና፣ ካብቲ እስልምና ውፁእ ከም ምዃኑ ወይ ድማ ቢድዓ ምዃኑ ማለት እዩ። ለይሰ ሚን ልእስላም ሓደ ሰብ ጅምዓ ሙባረካ ክትብሎ። ኣጋጣሚ ሎማዓንቲ መሳርሕተይ ከምኡ ኢላትኒ፣ ጅምዓ ሙባረካ ኢላትኒ። ወላሂ ኣነ ኣይብልን እየ፣ ለኣኑ እዚ ቢድዓ እዩ ኢለያ። ሕጂ ኢላትኒ፣ እወኒ ምስ ንዓኻትኩም ከኒ፣ ካልእ መዝሃብ እንድያ ንሳ፣ ናትኩም ከኒ ጃኢዝ ድዩ ኢለያስ፣ ኣይ ሕጂ ናባና ከማን ሕጂ ዝቁርብ ግዜ እዩ ጀሚሩ ኢላህኒ ማለት እዩ። ስለዚ ጅምዓ ሙባረካ ማለት ጅምዓ ጠይባ፣ ጅምዓ ገለ ኢልና ንፅሕፎ፣ ኣብ ፌስቡክ ንሰዶ፣ ኣብ ገለ ነብሎ፣ ኩላትና እዚ ነገር እዚ ክንቁጠብ ይግብኣና። ለኣኑ እቲ ሱና፣ እሕያእ ሱና፣ ንሕና ሕጂ ብዛዕባ ረሱል ሰለላሁ ዐለይሂ ወሰለም ኢና ንዛረብ ዘለና። ኩሉ ግዜ እቲ ረሱል ሰለላሁ ዐለይሂ ወሰለም ዝፈትዎ ነገር እንድሕር እሕያእ ጌርና፣ ንዕኡ ተረሲዑ ዝነበረስ ንዕኡ መዘኻኸርቲ ደኣ ክንከውን ኣለና እምበር፣ ዘይተባሃልናዮ ነገር፣ ረሱል ሰለላሁ ዐለይሂ ወሰለም ዘይበለና ነገር ክንገብር ኣይግብኣና። ሓደ ካብኡ ከዓኒ ጅምዓ ሙባረካ ማለት ሓደ ካብቲ ቢድዓ ኢሎሞ ዑለማእ ማለት እዩ። እዚ ከዓኒ ክንገድፎ ኣለና። ወላ ካልእ ሰብ ተይሉና ጅምዓ ሙባረካ ከማነይ ተሰኪፍና እወ ኢልና ክንምልሰሉ የብልና። እንታይ ደኣ ንዑ ነዘክሮ፣ ለኣኑ ክንዘኻኸር ስለ ዘለና። እሞ እዚኣ ጅምዓ ሙባረካ ደኣ እሞ ካብ ሱና ዘይኮነት፣ ኣንቲ ሓፍተይ፣ ኣንቲ ሓወይ ኢልና ብጥዑም ዘረባ፣ ብጥዑም ላዛ እንድሕር መሊስናዮ፣ ኣሃ ይብል ማለት እዩ እቲ ሰብ ንባዕሉ። ናትካ ከዓ ጌርካ ማለት እዩ። ተቐፀለሉ እሱ ናሃቱ እዩ፣ ተዘይኮነ ከዓኒ ናሃትካ ጌርካ ኣለኻ ማለት እዩ። ሕጂ ኣብ ዝሓለፈ ጠብዓን ረሱል ሰለላሁ ዐለይሂ ወሰለም ነሰብ ናሃቱ ዘኪርና ማለት እዩ። ኣብ መዓስ ከም ተወለደ ከዓ ገሊፅና። እሱ ከዓ እንታይ ኢልና? ኣብ ዓመል ፊል ዝበሃል ማለት እዩ። እዚ ዓመል ፊል ከዓኒ ብዛዕባኡ ክንዛረብ ኢና። ጠብዓን